ሄሎ ኤቭሪዋን፣ ሎሚ ብሓደ ፍሉይ መደብ መፅእ ኣለኹ። ወልፊ ወይ ኣዲክሽን ዝብል። ብዙሕ ሰብ ወልፊ ወይ ኣዲክሽን ክበሃል ከሎ ምስ መስተ፣ ምስ ሽጋራ፣ ምስ ቡን ጥራይ የተሓዞ። ርዱእ እዩ፣ ምክንያቱ ንግሆ ተሲአን ቡን ከይሰተያ ዓራት ተንስፋ ዘይክእላ ደቂ ኣንስትዮ ንፈልጥ። ንግሆ ተሲኦም ሓንቲ መለኪያ ኣረቂ ቀም ተዘየቢሎም ኢዶም ፈጥፈጥ ዝብል ሰባት ንፈልጥ። ስለዚ እዚ እቲ ኣዲክሽን ኢና ንፈልጦ ብሓፈሽኡ። ካልእ ሓደ ፍሉይ ኣዲክሽን ናይ ዘበና፣ ካብዚ ኩሉ ዝኸፍአ ኣዲክሽን፣ ጉድኣቱን ሳዕቤኑን ካብ ናይ መስተን ናይ ሽጋራን ካልእ ወልፍታትን ዝኸፍአ ሳዕቤን ዘለዎ ግናይ ኣዲክሽን ግን ናይ ሶሻል ሚድያ ኣዲክሽን መፂኡ ኣሎ። ንግሆ ተሲእኻ ምሳኻ ዝሓደረ ሰብ ወይ ምሳኻ ዝሓደረ ሰብ ደሓን ዶ ሓዲርኪ፣ ደሓን ዶ ሓዲርካ ከይበልካ፣ ገና ዓይንኻ ከይበርሀ ሃሰስ ኢልካ እንተ ደኣ ሞባይል ስሒብካ ቻት ክትገብር ጀሚርካ፣ ፖዚቲቭ ናይ ሶሻል ሚድያ ኣዲክሽን ፖዚቲቭ ኢኻ ማለት እዩ። ስለዚ ከምቲ ካልእ ሕማማት ከም HIV፣ ኮቪድ ወይ እውን ካንሰር ዝኣመሰለ ሕማማት ናይ ደም መርመራ፣ ናይ ሽንቲ መርመራ፣ ናይ ቀልቀል መርመራ ወይ ኣልትራሳውንድ ገለ ዝበሃል ነገር ኣየድልየካን እዩ። ነቲ ሕማም ምርማር ብጣዕሚ ቀሊል እዩ። ኣዝዩ ንጹር ምልክታት እዩ ዘለዎ። ካልእ ኣብነት፣ በዓልቲ ቤትካ ድራር ቀሪባ ብናፍቖት ክትጽበየካ ምስ ኣምሰየት፣ ዘቐረበቶ ድራር በሊዕካ ገና ኢድካ ከይተሓጸብካ ናብ ሶሻል ሚድያ ኣቲኻ እንተ ደኣ ምስ ሞባይል ሓዲርካ፣ ደን ካብዚ ዝዓቢ ምልክት የለን። ፖዚቲቭ፣ ሶሻል ሚድያ ኣዲክሽን ፖዚቲቭ፣ ሓሚምካ ከም ዘለኻ ኣረጋግጽ። ካልእ ብዙሕ ኣብነታት ክወሃብ ይከኣል እዩ። ገለ ዝናፍቕካዮም ሰባት ወይ ኣዕሩኽትኻ ወይ ነዊሕ ዘይረኣኻዮም ሰባት ዓዲምካ ናብ ቤት መስተ፣ የማናይ ኢድካ ቢራ ሒዙ ካልኣይ ኢድካ ኣብ ሞባይል ተምሲኻ ከየዕለልካዮም በቃ ኣረጋጊጽካ ኣለኻ። ግን ምናልባት ዝያዳ ንምርግጋጽ መርመራ ክትገብር ትኽእል ኢኻ። እታ መርመራ ቀላል እያ፣ ባዕልኻ ትገብራ፣ ሓኪም ኣየድልያ፣ ነርስ ኣየድልያ። ኦኬ? ንግሆ ተሲእኻ ኣብታ ዝተበራበርካላ ሰዓት ሞባይል ከይሰሓብካ፣ ሞባይል ከይተንከኻ ተሲእኻ ተሓጺብካ ናብ ስራሕ ክትኣቱ ተኽኢልካ፣ ምሉእ መዓልቲ ብዘይ ሞባይል ክትውዕል ተኽኢልካ፣ ስጋዕ ንጽባሒት ንግሆ፣ ደን ካብቲ ሕማም ደሓን ኣለኻ ማለት እዩ። እዚ እንተዘይክኢልካ ግን ኣዲክትድ ምዃንካ ኣረጋጊጽካ ኣለኻ። ስለዚ እቲ መርመራ ቀሊል እዩ። ብዝተፈላለየ መገዲ ባዕልኻ ክትምርምሮ፣ ባዕልኻ ክትዕዘቦ ትኽእል ነገር እዩ። ፖዚቲቭ ምዃንካ ምፍላጥ ኣዝዩ ቀሊል እዩ። እቲ ጸገም ምፍዋሱ እዩ። ምፍዋሱ ግን 3 ዓመት ኣብ ከምዚ ዓይነት ኣዲክሽን ዝጸንሐ ሰብ ንኽሕከም 3 ዓመት የድልዮ። ፕሮባብሊ ናይ ካንሰር ኬሞተራፒ ክንድኡ ኣይወስድን ይኸውን። ኦኬ? ናይ ኮቪድ ሕማም ኣብ ሰሙን ዝሓዊ ነገር እዩ። ናይ ሶሻል ሚድያ ኣዲክሽን ግን ካብዚ ኩሉ እዚ ዝኸፍአ ሕማም እዩ። ምክንያቱ ምፍዋሱ ኣዝዩ ዝኸበደ እዩ። ክልተ ኣብነታት ኣለዋኒ ፕራክቲካሊ ዝተዓዘብክወን። ቀዳማይ፣ ሓደ ሰብ ናይ ሽጋራ ወልፊ ነይርዎ፣ ኣዝዩ ከቢድ ወልፊ፣ ክገድፎ ብዙሕ ፈቲኑ ኣይኮነሉን፣ ብዙሕ ዝሳቐ ነይሩ በዚ። ሓደ ግዜ ግን ናይ ቤት ፍርዲ ሓደ ኣጸጋሚ ኩነታት ነይርዎ። ነዚ ናይ ቤት ፍርዲ ጉዳይ ከሳልጥ ላዕልን ታሕትን ክብል ፈቐዶ ቤት ጽሕፈት፣ ኣዝዩ ኣድካሚ ዝኾነ መዓልቲ ውዒሉ፣ ጉዳዩ ምስ ወደአ ንምሸቱ ኣብ ሓንቲ ባር እትው ኢሉ ቡን ይእዝዝ። ናይ ቡን ክኸፍል ሃሰስ በለ፣ ሰልዲ የለን። He was surprised። ተገሪሙ፣ ምክንያቱ ሰልዲ ከም ዝነበሮ ይፈልጥ እዩ። ኣበይ ከም ዘጥፍኦ ክርድኦ ኣይከኣለን። ወረቐትን ፒሮን ሒዙ ካልኩሌት ይገብር ነይሩ። ካልኩሌት ክሓስብ ጀሚሩ። ካብ ንግሆ ካብ ገዛ ዝወፅእ ኣትሒዙ ኣበየነይቲ ድኳን ክንደይ ሽጋራ፣ ኣበየነይቲ ባር ክንደይ ሽጋራ፣ ዝዓደጎ ሽጋራ ብሓደ ጸብጺቡ፣ እተን ሰልዲ ዝነበሮ ጅቡኡ ልክዕ ኮይነን፣ ሙሉእ ናብ ሽጋራ ጠፊአን፣ ምስቲ ሓሳብን ምስቲ ጭንቀትን። በዚኣ ምስ ሰካየ ሽዓ ኣብታ ባር ኮይኑ ምስ መሓለ ቶታሊ ዝገደፋ ሰብ ፈልጥ። እዚ ግን ሓደ ካብ ሚልዮን እዩ፣ one in a million እምበር ብሓንቲ መዓልቲ ምሕል ኣቢልካ ዝግደፍ ነገር ኣይኮነን። ወልፊ ብጣዕሚ ኣጸጋሚ እዩ። ካልእ ልክዕ በንጻራ ትኸይድ ኣብነት፣ ኣብ ደቀምሓረ መምህር ኮይነ ክሰርሕ ከለኹ ሓደ ዓርኪ ነይርና፣ መስተን ሽጋራን ጠቕሊሉ ግዙእ ዝኾነ ማለት ኣብ ቀዳሞት ሓሙሽተ መዓልታት ደሞዝ ይውዳእ። ደሞዝ ስጋዕ ዝውዳእ ገዝኡ ኣይምለስን እዩ። ሰቲ ሓድር፣ ሰቲ ውዕል፣ ሽጋራን መስተን፣ ክዳኑ ክቕይር ኣይክእል፣ ጫምኡ ክቕይር ኣይክእል። ኣዝዩ ኣዝዩ ሕማቕ ኩነታት ነይርዎ። ስለዚ ምስ ሓደ ካልኣይ ነዚ ሰብ ክንቅይሮ ኣለና ኢልና ከም ኤክስፐሪመንት፣ let's try፣ ንፈትን። ኦኬ? ስለዚ ገለ ስጉምታት ኢና። እቲ መስርሕ ነዊሕ እዩ፣ ናይ ዓመታት መስርሕ ኢና ወሲድና። ግን እተን ሜን ዝበሃላ ሓደ ብሓደ ክጠቕሰን። መጀመርያ ትምህርቲ ከም ዝኣቱ ጌርና። ናይ ቴክኒክ ኢላ እዩ። ሃይ ስኩል ወዲኡ ወይ ሃይ ስኩል ኣትዩ፣ ብኣ ተመሪቑ፣ ዩኒቨርሲቲ ኣትዩ ናይ ኬሚስትሪ ትምህርቲ ረኺቡ፣ ዋላ ብዲፕሎማ ምስ ዘለዎ ናይ ቴክኒክ ክእለት ሓደ ዓብዪ ፖዚሽን ክህቦ ከም ዝኽእል፣ መጻኢኡ ጽቡቕ ክኸውን ከም ዝኽእል ኣተሃራሪፍና ትምህርቲ ከም ዝኣቱ ጌርና። ግሬድ 12 ጀሚሩ መምህሩ ኣነ ካብታ ክላስ ዝኣትወላ ሰዓት 5 ምሸታዊ ስጋዕ ሰዓት 8፣ 4-5 ሰዓት ካብ መስተ ሽጋራን የዕርፍ። ኣዝዩ ዓቢ ለውጢ እዩ። ኦኬ። ኔክስት ስቴፕ ዕቁብ ከም ዝኣቱ ጌርና። ዕቁብ ክኣቱ ከሎ እተን ካብ ንዕቁብ ዝቑረጻ ገንዘብ ኣብ ኢዱ ከይኣተዋ ካብ ስራሕ ከም ዝቑረፃ ተኣኪበን መፃ ብሙሉአን ሓንቲ ሳንቲም ከይሃብና ክዳውንትን ጫማን ኣዝዩ ብዙሕ ክዳውንቲ ጫማን፣ ኩሉ ነገር ዘድልዮ ነገር። ስለዚ እቲ ሰብ ቶታል ተቐይሩ ኣብ ገለ እዋን ኩሉ ዝፈልጦ ሰብ ቁሊሕ እንዳበለ እሱ ድዩ ሓው ገለ ክብል ጀሚሩ። ኦኬ፣ ምክንያቱ ክዳውንቲ ቶታል ተቐይሩ መስተ ቀኒሱ። ደን በዚ ደው ስለ ዘይበለ ግን እሱ ከተማ እንዳነበረ ኣሕዋት ብገጠር እንታይ ይደኽሙ ስለ ዝበልና ኣሕዋት ካሊእ ተምፅኦ ሓንቲ ሓፍቲ ከምፂኻ ኣብዚ ምሳኻ ትመሃር፣ ኣብዚ ምሳኻ ተማሂራ TTI ትኣቱ ወይ ዩኒቨርሲቲ ትኣቱ፣ ደን ንዓኻ ንሓዋር ዘኩርዕ ነገር ክኸውን እዩ። ነዚኣ እውን ኣሚንላ ሓፍቲ ምፅኡ፣ ሓፍቲ ምስ ኣምፀ ፈቐዶ ክሓድር ኣይክእልን። ደገ ወፂኣ መንእሰይ ቆልዓ ገዲፉ ገዛ። ስለዚ እዚ ስቴፕ እዚ ብጣዕሚ ነዊሕ እዩ። ኣክቹዋሊ ናይ ክልተ ሰለስተ ዓመት መስርሕ እዩ። መወዳእቱ ቶታሊ ካብ መስተን ሽጋራ ተገላጊሉ፣ ክዳውንቱ ኣተዓራርዩ ስርሑ ናይ ሰዓታት ስርሑ ኩሉ ነገር ኣሲፉ ቶታሊ ካልእ ሰብ ኮይኑ። እዚ ምስ ኮነ ኣነ ካብ ደቂ ኣምሓራ ተቐይረ ኣስመራ ምለስ ድሕሪ ክልተ ዓመት ሓደ ሰብ ረኺቡ ኣታ ተዓርካስ ናብታ ነበራ ተመሊሱ ይብለኒ። ስለዚ እዚ ኣዲክሽን ዝበሃል ነገር ማዕረ ክንደይ ከቢድ ምዃኑ ክልተ ሰለስተ ዓመት ዝደኸምናሉ ቶታሊ ካብ ዘይጠቅም ሰብ ናብ ኣዝዩ ዝጠቅም ሰብ ክብሩ ዝሕሉ ሰብ ቀይርናዮ ከነብቅዕ መወዳእቱ ናብታ ነበራ ከም ተመልሰ ሰሚዐ ኣይረኸብክዎ። ስለዚ ኣዲክሽን ቀሊል ኣይኮነን። ናይ ማስ ሚድያ ኣዲክሽን ካብዚ ሕጂ ዝዛረበሉ ዘለኹ ዝኸፍአን ዝተዓፀፈን ጎዳእን ቀታልን እዩ። ብዙሕ ሰብ ከስተውዕለሉ ይከኣለን። ማስ ሚድያ is killing people። መንእሰያትና ደቅና ይቐትሎም ዘሎ። ቁሩብ ኣልኮል ንጥዕናኻ ፅቡቅ እዩ፣ ተበዚሑ ግን ቁሩብ ቴክኖሎጂ ንጥዕናኻ ፅቡቅ እዩ። ንሂወትካ ንዝሓሸ ናብራ ክትነብር፣ ዝሓሸ መድሃኒት ትነብር ክትረክብ፣ ዝሓሸ መግቢ ክትበልዕ ቴክኖሎጂ ዘምፅኦ ዘሎ ምዕባለታት ብዙሕ ፅቡቅ ነገራት ኣለዎ። ስለዚ ብመጠኑ ፅቡቅ እዩ። ኣብ ርሑቅ ምስ ዘሎ ሓውካ ሓፍትኻ ብቐሊሉ ክትራኸብ፣ ኣብ ዝደለኻዮ ሰዓት ገፅ እንዳረኻ ክትዕልል፣ እዚ ኩሉ ፈጢሩ ዘሎ ቴክኖሎጂ እዩ። ስለዚ ቴክኖሎጂ ፅቡቅ እዩ። ቴክኖሎጂ ፅቡቅ ኣይኮነን ትዛረባ፣ ግን እንተበዚሑ ኩሉ ግዜ ጉድኣቱ ገደብ ዘይብሉ እዩ። ዋላ መግቢ እንተኾነ መግቢ ስለ ዝጠዓመካ ካብ ዓቐን ንላዕሊ በሊዕካ ሰላም ትሕደር ኣይትኽእልን ኢኻ። ስለዚ ክበዝሕ ከሎ ኣብ ደይ መስመሩ ከይድ ከሎ ኩሉ ሻዕ ጉዳይ እዩ። ናይ ቴክኖሎጂ ግን ናይ ማስ ሚድያ ሕማም ግን ካብዚ ኩሉ ክንጠቕሶ ዝፀናሕና ዝኸፈ እዩ። ብፍላይ ከዓ ምፍዋሱ ዳርጋ ዘይከኣል ዓይነት እዩ። ብዙሓት ህፃናትን መንእሰያትን፣ ኣብ ዘይውድቕ ወድቁ ኣለዉ፣ ኣብ ሕማቕ ወድቁ ኣለዉ። ኣብ ምዕቡል ዓለም ተሪእና ማልያ ዘለዎም መንእሰያት ሱሳይድ ይገብሩ። ብዙሕ ሰብ ግን ዋላ ወለዶም እቲ ሱሳይድ ምስ ሶሻል ሚድያ የተሓዝዎን እዮም። ሓደ ምስ ሞባይል ክውዕል ዝጀመረ ቆልዓ እቶም መዛንኡ ነበሩ ክቕፅሉ ከለዉ ድሕሪኦም ዝተረፈ፣ at some stage ክሪኦም ከሎ ዝፈጥረሉ ጭንቀት ሓደ ካብቲ ምኽንያታት ናይ ነፍሲ ቅትለት እዩ። በዓል ኣሜሪካ ተሪእናዮ፣ ብዙሓት መንእሰያት ብረት ኣልዒሎም ኣብ ቤት ትምህርቲ ከይዶም ንምንታይ ኣብ ሕክምና ዘይከዱ? ንምንታይ ኣብ ቤት ፅሕፈት ዘይከዱ? ንምንታይ ኣብ ናይ ካልእ ፖለቲካል ዲፓርትመንት ዘይከዱ? ኣብ ቤት ትምህርቲ ከይዶም ሹት ዝገብሩ ክምሃርዎን ክሓልፍዎን ዝነበሮም ነገራት ከም ዝግባእ ስለ ዘይሓለፍዎ ምስ ሶሻል ሚድያ ምስ መስተን ካልእን ሂወቶም ዘሪጎሞ ስለ ዝሓለፉ እቲ ካልእ ሰብ ከምኦም ከይኮነ ሰጥ ኢሉ ክምሃር ክሪኦ ከለዉ፣ ኣእምሮም ኣይቅበሎን እዩ። ስለዚ ነቲ ዝምሃር ዘሎ ሰብ፣ ናብ ምቕታል፣ ተምሃሮ ምቕታል፣ መምሃራን ምቕታል፣ ኣብ ቤት ትምህርቲ ሹቲንግ ምግባር ፕሮባብሊ ምስ ኩሉ ወልፍታት ዝተኣሰረ እዩ። እስኻ ክትገብሮ ዝግብኣካ ስለ ዘይገበርካ እቲ ዝገብሮ ዘሎ እቲ ዝተዓወተልካ ብዓይኒ ቅድሚ ትምታው፣ ስለዚ ናብ ቅትለት ትኣቱ። ስለዚ ሶሻል ሚድያ ሰብ ክዛረብ ከሎ ብዛዕባ ሽጋራ መስተን ቡንን ይዛረብ። ኦኬ፣ ምኽኑ እዩ። ብዙሓት ኣንስቲ ኣለዋ ንጎ ተሲአን ቡን ተዘይሰትየን ኢደን ዘይንቀሳቐስ ዓራተን ክንፅፋ ዘይክእላ። ቀሊል ወልፊ ኣይኮነን፣ ጎዳኢ እዩ። ብዙሓት ሰብኡት እውን ንፈልጥ፣ ሓንቲ መለክያ ረቂ ተዘይሰትዮም ኢዶም ደይንቀሳቐሳ። እዚኦም እቶም ኣልኮሆሊክ ንብሎም ወይ ከዓ፣ ናይ ወልፊ ግዙኣት ብወልፊ ዝተጎድኡ ኢልና ንዛረበሎም ሰባት ግን ናይ ሶሻል ሚድያ ኣይንዛረበሎም። ምክንያቱ ከምቲ ካልእ ብዓይንኻ ትሪኦ ነገር ኣይኮነን። ቀስ ኢሉ ዝሰርፅ ንሓዋሩ ዝቐትል ዓይነት ዝኸፍአ፣ ሕማም እዩ ክበሃል ይከኣል። እዚ ሕማም እዚ ግን ናይ መን ሓላፍነት እዩ? ብፍላይ ኣብ ህፃናትን ኣብ ደቅና ኣብ መንእሰያት ዝወርድ ዘሎ፣ እግርኻ ሰኢልካ ምስ ሞባይል ምውዓል ናብ ድኹም ሰብ ምቕያር፣ ናብ ዘይረብሕ ናብ ዘይጠቅም ሰብ ምቕያር። ብዘይካ ኣብ ሶሻል ሚድያ ወረን ዕላልን ሓሜትን ካልእ ዘይትፈልጥ ዝኾነ ይኹን ዓይነት ሞያ ክተጥሪ ዘይትሓስብ ሰብ ምዃን ናይ መን ሓላፍነት እዩ? ኣነ ብመሰረቱ ናይ ወለዲ ሓላፍነት እዩ። ወለዲ ዝገብርዎ ዘለዉ መሰረታዊ ፀገም እዩ። ተሓተቲ ወለዲ ኢና። ምክንያቱ ብዙሓት ወለዲ ደቅና ስቕ ድበኪ ዘሎ ቆልዓ ስቕ ክብለና፣ ንሪኣ ዘለና ፊልም ከይቋርጥና እንዳበልና ክርእይዎ ዝግብኦም ዘይግብኦም ድላዮም ክርእዩ ሞባይል ንህቦም ኣለና። ክንደይ ኣንስትዮ እየን ናይ ቃና ፊልምታት ክሪኣ ካብ ፊልም እንታይ ይቋርጥ ዳሕና ንካ ከይድ ድላይካ ርአ እንዳበላ ሞባይል ሂበን፣ ድላዮም ክርእዩ ዝፈቕዳ ዘለዋ። እዞም ቆልዑ እዚኦም ኣብታ ሞባይል ኣብ ዩቲዩብ ክርእይዎ ዝኽእሉ ወይ ኣብ ኢንተርኔት ክርእይዎ ዝኽእሉ እንታይ እዩ ኢልና ተሓሲብና ብዙሕ ድስካሕክሕ ደፅልእ ኣንፃር ሃይማኖትካ ኮይኑ ብሃይማኖት ደረጃ፣ ኣዝዩ ሕማቕ ትምህርቲ ክምህር ዝኽእል፣ ብዙሕ ሰይጣናዊ ትምህርቲ ክምህር ዝኽእል፣ ካብኡ ዝኸፋ ከዓኒ፣ ደቂ ኣንስትዮ ደቂ ተባዕትዮን ዕርቃኖም ኮይኖም ደስካሕክሕ ኣዝዩ ኣፀያፍ ነገራት ብምርኣይ ናብ ዝወልፊ እዚኣትዮም ኣይ ትምህርቲ፣ ኣይ ፅቡቅ ሓሳብ ኮይኖም ዝሳነፋሉ ዘለዉ መንእሰያት ወለዲ ተሓተቲ ኢና። ከም ዝበልኩ ኣዴታት ናይ ቃና ፊልም፣ ካልእ ፊልምታት ክህሉ ይኽእል፣ ግን ናይ ቃና ፊልም ክሪኣ ክብላ ድላዮም ክርእዩ ቆልዑት። ስቕ ክብሉለን እሞ ስርሐን ክሰርሓ ክብላ ድላዮም ክርእዩ ሞባይል ዝህባ ክንደየን ነነብሰን ይመርምራ። ነዴታት ጥራሕ ዘይምውቃስ ኣቦታት እውን ፉትቦል ክርእዩ ምስ ማንቸስተር፣ ምስ ገለ ናይ ዓዲ እንግሊዝ ጋንታታት ሆ ክብሉ፣ ኣብዚኣ ምእንቲ ከይርበሹ ንደቆም ድላይ ካልእ እንዳበሉ ሞባይል ዝህቦም ክንደየን። እዚ ሞባይል ምርኣይ እዚ እንታይ ሳዕቤን የምፅእ ኣሎ፣ እንታይ ሕማም የምፅእ ኣሎ፣ እንታይ ፀገም የምፅእ ኣሎ፣ ምናልባት ኣብ እዋኑ ኣይትሪኦን ኢኻ። ኣዝዩ ሓደገኛ፣ ኣዝዩ ጎዳኢ፣ ግን ምስ ገለገለ ነገር ተወዳዲርካ ንኣብነት ምስ ናይ መኪና ሓደጋ፣ ናይ መኪና ሓደጋ ደም የርእየካ፣ ሰብ ይስበር፣ ሰብ መውት ስለ ትርኢ የሰንብደካ እዩ። ናይዚ ሓደጋ ግን ቀስ እንዳበለ ከይተረኣየካ ዳዓቢ ዝመፅእ ስለ ዝኾነ እምበር ካብ ኩሉ ዝኸፍአ እዩ። እዚ ከዓ ወለዲ ተሓተቲ ኢና። ወለዲ ንደቆም ክርእይዎ ዘለዎም ነገር መርሚሮም ሪኦም ንቆልዓ ዝምህር ድዩ ዝጎድእ፣ ንቆልዓ ፅቡቅ ነገር ዝምህር ድዩ ሕማቅ ዝምህር ብስርዓት ሪኦም እዚኣ ትጠቕሞ እያ፣ እዚኣ ኣይትጠቕሞን እያ ፈልዮም መርሚሮም ክህብዎም ተዘይክኢሎም ሞባይል ሂቦም ድላዮም ክርእዩ ንደቆም ዝፈቅዱ ዘለዉ ብሂወት ደቆም ዝፃወቱ ከም ዘለዉ ክፈልጡ፣ ኣዝዩ ኣገዳሲ። ስለዚ እዚ ናይ ሶሻል ሚድያ ብኣሽሓት ቁፅሪ መንእሰያት ኣልሚሱ ኣሎ። ንግሆ ተሲኦም ብዘይካ ሞባይል ምርኣይ ካልእ ቁም ነገር ክገብሩ ዘይክእሉ፣ ናይ ትምህርቲ፣ ናይ ምዕባለ፣ ናይ መፃኢ ሓሳብ ዘይብሎም፣ ስኢሎም ብፎሎ ዝጓዓዙ በሽሓት መንእሰያት ኣፍሪና ኣለና። እዚ ከዓ ወለዲ ሓላፍነት ክወስዱ ኣገዳሲ እዩ ዝብል እምነት ኣለኒ። Well, that's all for today. ብካልእ፣ ተመሳሳሊ መደብ ወይ በቲ ዝቕፅል ናይ ቋንቋ ትምህርቲ ስጋዕ ንራኸብ። Have a nice time. Bye bye.